سلام تخطاتنا channel كما يكنيكم كما يتخونون سناي كتكونون اي وتر من يوتيو لومي كم وترو حنت فليز بلت عرسينا هنري مبا بفلاينا لو مبرتاز بلت عرسوني عن سادما كال عرس زي كونه بزعبا موت ينا هنري مچم مفصمتنا كل هيوت موت مخانا نفلتينا كموت حدا معالتي كموت كم مخانو زطراطر سبالو ديو مبزحتنا حدا معالتي كموت مخانا نفلتينا እናፈለጥና ያኸለና ግን ንዓና ዘይጋጥም እዩ ዝመስለና ስለዚ እታ ሞሲ ንሕና ንወፃኢ ዝመስለና ስለዚ እንታይ ዓይነት ሰባት እዮም ካብ ሞት ዝያዳ ዝፈሩ ኩሉ ሰብ ሓደ ዓይነት ኣጠማምታ ኣይኮነን ዘለዎ ሓንቲ ናይ ኣሜሪካውያን ወታደራት ወይ ከዓ መሪን ኣባሃላ ኣላ ዝብለዋ እሳ ድማ everybody wants to heaven but nobody wants to die ኩሉ ሰብ ናብ መንግስቲ ሰማይ ክኸይድ ይደሊ كل سب دما كموت አይደልን ያትብል خلاص ዘራርባ መንግስተ ሰማይ ክንከይድ ንደሊ ናውን ክንከይድ ግን ክመውት ኣለና ስለዚ ኣይተሓዙ ለይምበር ዝበስ حسب ሃይማኖቱ ዓሚቕ ከም ዘይኮነ ኣብዚ ኻትርኢ ስለምንታይ እቲ ዝበለጸ ቦታ መንግስተ ሰማይ ምዃኑና ንኣምን ለንሱ እንድሕር ኮይኑ ስለምንታይ ካብኡ ትወኽ እርግፀኛ እዚያ ቁርብ ክትብድሃኩም ምዃና ኣብ ሱዳን ከለኹም ወይ ኣብ ኢትዮጵያ ከለኹም ናይ ካናዳ ፕሮሰስ ተለኩም ንካናዳ ፕሮሰሱ ክድንጉየሉ ዝደሊ ሰብ ኣሎ ድዩ የለን ወይ ናይ ኣሜሪካ ፕሮሰሱ ውሽጢ ዓመት ውሽጢ መዓልታት ክውዳእሉ ዝደሊ ንካናዳ ወይ ንኣሜሪካ ክሳዕ ክንዱ ተሃንጠና ንመንግስተ ሰማይ ዳኸ ንምንታይ ዘይንህንተ እዚ ካልእ ርእሲ እንድዩ መብዛሕትኡ ሰብ ግን ምማቱ ዘይተርፈ ክነሱ ክመወት ቀልጢፉ ኣይደልን እዩ ስለምንታይ እንታይ ዓይነት ሰባት ድማ ፍልይ ዝበለ ኣብ ሞት ኣጠማምታ ኣለዎም ኣብዛ ቪድዮ ክንርኢና ሰናይ ምክትታል ሰሞን ዳተራይዋ ኣገራሚ ነጥብታት እውን ኣለዋ እዩ መጀመርያ ብዛዕባ ሃይማኖት ብዛዕባ ሞት ክንዛረብ ከለና ብሃይማኖታውያን ሰባት ኣብ ልዕሊ ሞት ዘለዎም ኣጠማምታ ክንርኢና መብዛሕትኡ ሃይማኖት ክርስትና ይኹን ምስልምና ድሕሪ ሞት ናብ ገነት ወይ ከዓ ናብ ፅቡቕ ስፍራ ምኻድ ከም ዘሎ እዩ ዝኣምን ስለዚ ክንሓስብ ከለና ኣብ ሃይማኖታዊ ጉዕዞ ዘሎ ሰብሲ ካብ ሞት ክፈርህ ኣይግባእን ክትብል ኢኻ ናብ ከምኡ ዝብል መደምደምታ እዩ ዝወስደካ በቲ ሓቂ ክንሪኦ ከለና ግን ሃይማኖታውያን ሰባት ኣዝዮም ካብ ሞት እውን ይፈርሁ እዮም But studies have found that those with a stronger religiosity, regardless of the culture or religion, have a stronger fear of death. ብዙሕ መጽናዕታዊ ጽሑፋት ከም ዘረጋገጹ ግን ይብለና ኣሎ እቶም ኣብ ሃይማኖቶም ተገዳስነት ዘለዎም ሃይማኖታውያን ሰባት ካብ ሞት ድማ ቀንዲ ዝፈርሁ ንሳቶም እዮም ይብለና ኣብዚ ሕጂ ገለ ፀገም ርግን ቀፂሎም ኣብ ሓደ ባህሪ ኣብ ምዕራባዊ ሕብረተሰብ ኣብ ዝገበርዎ መጽናዕት ኣብ western studies ኣብ ምዕራባዊ ሕብረተሰብ ዘተኮረ መጽናዕት ኣብ ዝገበርሉ ድማ those who fear death mostly are moderate religious. Both non-believers and very religious people fear death less. እዚያ ኣገሪማት ምንሃይ ኣብዚ ምዕራባዊ ዓለም ኣብ ዝገበርዎ መጽናዕቲ ንሞት ቀንዲ ዝፈርህዋ እቶም ኣብ መንጎ ዘለዉ ኣብ ሃይማኖቶም ብርቱዓት ኣመንቲ ዘይኮኑ ግን ኣመንቲኻ ዝኾኑ ወይ ከዓ ተመላለሲ ናይ ሃይማኖት ዝኾኑ ንሳቶም እዮም ቀንዲ ካብ ሞት ዝፈርሁ በንጻሩ እቶም ኣብ ኣምላኽ ዘይኣምኑን እቶም ኣብ ኣምላኽ ጥልቕ ዝበለ እምነት ዘለዎምን ካብ ሞት ኣይፈርሁን ኮይኖም ፀኒሖሞም ይብሉ ኣብዚ ሕጂ ክንሪኦ ከለና ኣብ ሕብረተሰብና እንተተመሊስና መብዛሕትኡ ሰብ ኣማኒ እዩ ግን ካብ ሞት ከኣመና ዝፈርህ ብጀካ ውሑዳት እቶም ሂወቶም ምስ ኣምላኽ ጥቡቕ ዝምድና ዝፈጠሩ ዝበዝሐ ሰብ ካብ ሞት ይርዕድ ሞት ክትዛረብ ከለኻ በጃኻ ዛርሲ ክደፈልና ከይመፀና እዩ ዝብል ካብ ምሕር ፍርህና ይሞት ማለት እዩ በንጻሩ እቶም ናብ ኣምላኽ ዘይኣምኑ ናይ ሞት ነገር ብፍላይ ኣብ ሳይንቲስት ዘተኮረ የምርዮሞም ብዙሓት ኣብ ሳይንስ ዘተኮሩ ሰባት ኣብ እምነት እውን ብዙሕ ኣያምኑን እዮም ንሳቶም ድማ ሞት መቐፀልታ ናይ ሂወት ምዃኑ ሞት ክፋል ናይ ሂወት ምዃኑ ስለ ዝፈልጡ ብዙሕ ብዛዕባ ይግደሱን ኮይኖም ረኺቦሞም እቶም ኣዝዮም ኣመንቲ ድማ ምስ ክርስቶስ ወይ ከዓ ምስቲ ዝኣምንዎ እስላም ይኹን ክርስቲያን ምስ ዝኣምንዎ እምነት ጥቡቕ ዝምድና ዘለዎም ድማ እቶም ብሓቂ ዝኣምኑ ድሕሪ ምማቶም ናብ ገነት ክኸዱ ምዃኖም ዝኣምኑ ንሳቶም ድማ ንሞት ኣይፈርህዋን እዮም እቶም ኣብ መንጎ ዘለዉ ናብ ገሓር ነፍሳት ንኸይኣቱ ናብ ሃይማኖት ገጾም ዝኸዱ ዝኸይድ ዝበዝሐ ሰብ ማለት እዩ ስለዚ ነቲ ናይ ዓለም ከስተማቕር ዝደሊ ካብቲ ናይ ኣምላኽ ድማ ክተርፍ ዘይደሊ ዝበዝሐ ሰብ ከምዚ እዩ ሓቂ ክንዛረብ ተኾይና ዝበዝሐ ሰብ ከምኡ እዩ
ምክንያቱ እናይ ብሓቂ ብልቡ ዝኣምን ንሞት ክፈርሃ ይክእልኒ ናብ ኣምላኽ ስለ ተወስዶ ናብቲ ገነት ክኸይድ ምዃኑ ስለ ዝኣምን ስለዚ እዚኣ ኣገራሚት ኮይና ረኺቦማ ኣበይ ኣለና ንነፍስና ንፈትሻ ናይ ሓሶት እምነት ዘለዎ ሰብ ኩሉ ግዜ ክመውት ኣይደልን እዩ ምክንያቱ ዋላ እኳ መንግስቲ ሰማይ እንተሃለዎ ሓደ ርግፀኛ ኣይኮነን መንግስቲ ሰማይ ክኸይድ ምዃኑ ወይ ምዃና ካልኣይ ድማ ነቲ ናይ ዓለም መቐረት እውን የስተማቕሮ እዩ ስለዚ መንጎ መንጎ ስለ ዝኾነ መንጎ መንጎ ድማ ፅቡቅ ኣይኮነን number 2 all the people and death እጂ ድማ ኣረክቶት ሰባትን ሞትን ድማ ክንሪና መብዛሕትኡ ግዜ ክንሓስብ ከለና ኣረክቶት ሰባት ሞት ናብኦም ዝቐረበ ስለ ዝኾኑ ካብ ሞት ኣመና ዝፈርሑ ኮይኖም ይስምዑና ዝበዝሕ ሰብሲ ሞት ናብኦም ትቐርብ እዩ ዝመስሎ እሞ ብመንፁር ድማ ካብ ሞት ኣዝዮም ዝፈርሑ ይመስለና እዚ መፅናዕቲ ተደጋጋሚ መፅናዕቲ ከም ዝረኸቦ ግን ኣረክቶት ሰባት ካብ ሞት ብዙሕ ፍርሂ ከም ዘይብሎም ተረኺቡ ማለት እዩ all the people tend to fear death less you might think this would be the opposite so ካብቲ ንሕና ንሓስቦ ኣንጻሩ ኮይኑ ክስማዓና ይኽእል እዩ ግን we assume that the older someone is the closer they are to death and therefore they are afraid they should be but interestingly older age is associated with more acceptance of death በንጻሩ ግን እቶም ብዕድመ ሰብ ፀጋ ሰብ ዕድመ ዝኾኑ ሰባት ካብ ሞት ብዙሕ ፍርሂ የብሎን ምክንያቱ ኣብ ሂወት ብዙሕ ስለ ዝረኣዩ ስለ ዝተማቐርዎን ዕጋበት ናይ ሂወት ኣለዎም this could be because all the people have experienced more of life so that they have less fear of missing out or maybe because they're more experienced with ስለዚ ብክልቲኡ መንገዲ ክረአ ይኽእል እዚ ምናልባት ኣብ ሂወት ብዙሕ ስለ ዝረኣዩ ወይ ከዓ ስለ ዝዓገቡ ኣብ ሂወት ዝተርፈና የለን ክብሉ ከለዉ በቲ ካልእ ድማ ብዙሓት ዝሞቱኻ ስለ ዝረኣዩ ነቲ ሞት ተቐቢሎሞ ክኾኑ ይኽእሉ እዮም ዝብል ተኽእሎ እውን ኣሎ ክልተ ነጥቢ ሪኢና ኣለና ሳልሰይቲ ነጥቢ physical health and relationships እዚኣ ድማ ክልተ ጥዕናን ከምኡውን ዝምድናታት ድማ ኣብ ሞት ኣብ ዘለና ጠማምታ እውን ተራ ከም ዘለዎ ረኺቦም ማለት እዩ people with better health, physical and mental health tend to fear death less ኣብዚ ድማ ብርግፅ ከም ትኽእልና ንፅበዮ ኣካላውን ስነ-ኣእምሮኣውን ሙሉእ ጥዕና ዘለዎም ሰባት ካብ ሞት ዝወሓደ ይፈርሁ ምክንያቱ ሞት ናብኦም ዝመፅእ ኮይኑ ስለ ዘይስምዖም ብዙሕ ግዜ ማለት እዩ Studies have found that those with better health tend to feel like that there is more meaning in life. ስለዚ ከምኡ ድማ እቶም ሙሉእ ኣካላውን ሓንጎላውን ጥዕና ዘለዎም ኣብ ሂወት ብዙሕ ነገር ዘሎ ኮይኑ ስለ ዝስምዖም ካብ ሞት ብዙሕ ኣይፈርሁን እዮም ኣብቲ ሂወት እውን ብዙሕ ዘሳልጥዎ ነገር ስለ ዘለዎም especially mental health folks even with physical health issues seem interesting as they try to seek and find meaning in life ካልኣይቲ ኣገራሚ ዝረኸብዋ ድማ ካብ ኣካላዊ ጥዕና ንላዕሊ ናይ ሜንታል ሄልት ናይ ስነ ኣእምሮ ጥዕና ዘለዎም ሰባት እቶም ናይ ፅቡቅ ዝኾነ ናይ ስነ ኣእምሮ ጥዕና ዘለዎም ዋላ ኣካላዊ ስንክልናን ፀገምን እናሃለዎም ከሎ ናይ ስነ ኣእምሮ ኣዝዩ ፅቡቅ ጥዕና ዘለዎም ወይ ከዓ ብስለት ዘለዎም ሰባት ኣብ ሂወት ትርጉም ናይ ምርካብ ክእለት ከንፀባርቑ ድማ ረኺቦም እንታይ ማለት እዩ ብኣእምሩ ሰፊሕ ኣእምሮን ኣተሓሳስባን ጥዑይ ኣእምሮን ዘለዎ ሰብ ዋላ ኣካላዊ ፀገም ስንክልና እውን እንተለዎ ኣብ ሂወት ኪንው ዝኸደ ጠመተ ክህሎም እዚ ድማ ሓደ ግዜ ኣብዚኦም ፍሉያት ናይ ብኣካላዊ ፀገማቶም ፍሉይ ዝበለ ፀገም ከለዎም ፍሉይ ታሪክ ክሰርሑ ንሪኦም ሰባት ነዚኦም ንኸንፀባርቑ ኢሎም እዮም ስለዚ ናይ ኣእምሮ ጥዕና ናይ ኣእምሮ ኣተሓሳስባ ናይ ስፍሓት ናይ ኣተሓሳስባኻ ካብቲ ናይ ኣካልካ ብዘይስንፍ ዝበለፀ ኣበርክቶ ዘለዎ እዩ በንፃሩ ጥዑይ ኣካላት ዘለዎም ኣእምሮም ጥዑይ እንተዘይኮይኑ ወላ ሓንቲ ከስተማቕርዎን እንጆይ ክገብርዎን ብኡ ከመስግኑን ኣይትርዮምን ኢኻ ኩሉ ግዜ ከስቆርቁሩ ትርዮም እውን ብዙሓት እዮም ካልእ ድማ ካልእ ኣርእስቲ ድማ people with close and secure relationships fear death less than those with insecure attachments ካልእ ድማ እንታይ ረኺቦም ሰባት ኣብ ሂወቶም ብዘለዎም ዝምድናታት ፍቕሪ ይኹን ዝምድናታት ምስ ዝረኦም ምስ መሓዙቶም ምስ ገሊኦም ኣልዮም ፅቡቕ ዝምድና ዘለዎም ኮይኑ ዝስምዖም ሰባት ንሞት ብዙሕ ኣይፈርህዋን ኮይኖም ረኺቦሞም እዚ እውን ንሃይ እውን ኣገሪምኒ ኣየብ ኣገሪምኩም ኾኒ ኣብ ሂወቱ ዕጉብ ዝኾነ በቲ ዘለዎ ዝምድናታት ሕጉስ ዝኾነ ሰብ ካብ ሞት እውን ብዙሕ ፍርሂ የብሉን ብመንፅር ናይትዮም ኣብ ሂወቶም ፅቡቕ ዝምድናታትን ፅቡቕ ፍቕራዊ ሂወትን ፅቡቕ ዝኾነ ነገራትን ዘይብሎም ሰባት ማለት እዩ this is interesting as it shows that there is a relationship and intimacy aspect to the way we think about this ስለዚ እቲ ብዛዕባ ሞት ዘለና ጠማምታ እውን ዘገርም ኮይኑ ረኺቦሞ ፅቡቕ ዝምድና ዘለዎ ሰብ ካብ ሞት ዝወሓደ ክፈርህ ከሎ እቲ ኣብ ሂወት ብዙሕ ዘይብሉ ድማ ካብ ሞት ኣመና
ክፈርህ ይረአ ድማ ይብሉ እዚኣ እውን ኣገሪማትንናይ ታራብዒቲ ነጥቢ is very very important seek to find meaning reminding people of their own destinies to make them fear death ንሰባት ብዛዕባ ዕለተ ሞቶም ወይ ካብ ዛዕባ ሞት ከተዘኻኽሮም ከለኻ ንሞት ዝያዳ ክፈርህዋ ይረኣዩ ማለት እዩ but if someone feels a strong sense of having meaning in life this reminder doesn't bother them I really like this part እዚኣ በተደጋጋሚ ነጥቢ ኣብ ሂወተይ ዘሰማቕርኳ እውን እያ ተያሳ ድማ ሰባት ብዛዕባ ሞት ኣመና ዝፈርሁ ኣብ ሂወት ትርጉም ዘለዎ ምንባር ወይ ከዓ ሂወቶም ትርጉም ዘይህልዎ ኮይኑ ርአዮ ማለት እዩ እንታይ ማለት እዩ ምሉእነት ዝበካ ኣብዚ ዓለም እዚ ትርጉም ዝበካ ነባሪ ዝኸውን ነገር ዘይትሰርሕ እንተለኻ ካብ ሞት ክትፈርህ ናይ ግድን እዩ ምክንያቱ ምስ ሞትኩ ብገይረ ክጠፍየ ኢልካ ስለትኣምን ሓደ ሰብ ግን ኣብዚ ዓለም ኩሉ ንዕኡ ደስ ዝብሎን ምሉእነት ዝቦን ሂወት ክነብር ዝፍትን እንድሕር ኮይኑ ሞት እውን ብዙሕ የፍርሆን እዩ እዚ ድማ ካብ ግዜ ናብ ግዜ ክሪኦ ከለኹ ዓብ ፍልልይ ትረኽቦ ኣብዚ ሕጂ ክሪኦ ከለኹ ኣነ ብዙሕ ብዛዕባ ሞት ኣይሓስብኒ ኣብዛ ዘለኹዋ ዕጉብ ኮይኑ ይስማዓኒ ስለዚ እዚ ዓይነት ነቲ ንስኻ ክትኮነ ትደሊ ኣብ ዓለም ንዑ ረኺብካ ብኡ ክትነብር ተጀሚርካ every day መዓልቲ ሕጉስ ስለ ዝኾንካ ንፅባሕ ዝተርፈካ ነገር ዘሎ ኮይና ይስማዓካኒ and this is also very important concept ማለት እዩ ማርክ ትዌይን ኣፀቢቑ ከም ዝበሎ ድማ the fear of death follows from the fear of life a man who lives fully is prepared to die at any time I love this quote ዘዘራርባ ካብ ማርክ ትዌይን ዝመፀት ኣዝያ ስሒባትኒ the fear of death follows from the fear of life እቲ ፍርሂ ካብ ሞት ዝመፅእ ናይ ሞት ፍርሂ ዘለና ካብ ፍርሂ ኣብ ሂወት ዘለና እዩ ዝመፅእ ኣብ ሂወትና ሕጉሳት ኮይና ወይ ከዓ ብዕጋበ ዘይነብር ተለና ፍርሃት ፍርሂ እንተለና ኣብ ሂወት ካብ ሞት እውን ከምኡ እዩ ምክንያቱ እቲ ፅቡቅ ነገር ኣብ ሂወት ኣይረኸብክዎን ንዑ ከይረኽብኮ ከይመውት ዝብል ኣብ ሂወትካ ደስ ዘብል ፍቅሪ እንተዘይብልካ ንዑ ክረክብ ኢልካ ትህንጠ ስለ ዘለካ ንዑ ከይረኸብኮ ከይኩለፍ ዝብል ፍርሂ ኣለካ ኣብ ሂወትካ ፅቡቅ ኢኮኖሚ ኣብ ፅቡቅ ቦታ ኣብ ፅቡቅ ደረጃ ክትበፅሕ ትህንጠ እንተለካ ኣብኡ ከይበፅሐኩ ከይመውት ዝብል እውን ነቲ ፍርሂ ናይ ሞት ናትካ የጋድዶ በንጫሩ ኣብቲ ዘለኻዮ ሙሉእ ዕጋበት ዘለካ እንድሕር ኮይኑ በቲ ትገብሮ ዘለካ ዝተረፈካ ነገር ዘይብልካ ኮይኑ ስማዓካ እንተሎ ንስኻ ምስ ሞት ድልው ኢኻ ሞት ንዓኻ ፍሉይ ነገር ዝተረፈካ ነገር የብሉ ምክንያቱ እቲ ክትኮነ ትደሊ እቲ ክትበፅሖ ትደሊ ድሮ ኣብኡ ደረጃ ስለ ዘለካ ናብኡ ገፅካ ስለ ዘለካ ዕጋበት እውን ይስማዓካ እዩ I really feel this at this stage of my life ኣብዚ ደረጃ ናይ ሂወተይ ክሪኦ ከለኹ ኣብ ነፍሲ ወከፍ መዓልቲ ምሉእነት ዘለዋ መዓልቲ ኮይና ስለ ትስማዓኒ ናብ ፅባሕ ንፅባሕ ክበፅሐ ፅባሕ ክኾነ ኢለ ንፅባሕ ዘሕልፎ ነገር እውን የብለይን እታ ክገብራ ዝኽእል ማክሲመም ኤቭሪዴይ እናገበርኳ ስለ ዝኸይድ ዘለኹ ምሉእነት እውን ይስማዓኒ I hope ናብቲ ጉዕዞ እዚ ብሙሉእ እቲ ትምህርታት ናተይ ኣብዚ ቻነል ከምኡ ናብቲ ናይ ግሊ ትምህርተይ እውን ልክዕ ከምኡ እዩ ከመይ ጌርና ንሂወትና ብሓርነት ብናፅነት ንነብሮ ደሞዝካ ንሰላሳ መዓልቲ ክትፅበ ከለካ ኩሉ ግዜ ኣጎላጉል እቲ ሂወትካ ከምኡውን ጥሮታ ኣብ 65 ክትወፅእ ኢኻ ንኣብየ ምስ ኮንኩ እየ ክዓግብ ትብል እንተለካ ሂወትካ ኣጎላጉል that's why ድማ ካብ ሞት ዝፈርሁ 30 ዓመት ሰሪሖም ኣብ 65 ዓመቶም ጥሮታ ክወስዱ ዝፅበይቲ ኮይኖም ሓቆም እዮም ካብ ሞት ክፈርሁ ምክንያቱ እንተመይቶም እቲ ኩሉ ዝፀዓርዎ ኣይክረኽብዎን እዮም that's why ሲስተም እውን ነቲ ሞት ኣዚኻ ከም ትፈርሆ ዝገብረካ ማለት እዩ ስለዚ ካብዚ ንክንወፅእ ዝሕግዝ ቴክኒካት ናይ ሂወት ኣዳፕት ክትገብር ወይ ክትነብር ተጀሚርካ ናይ ሞት ፍርህናትካ እውን እናጎደለ ይኸይድ finding your calling or purpose is not a simple task but it is worth all the effort it may take I found mine after a very long ጉዕዞ ሂወትካ ዕላማኻ ንኽትረክብ ቀሊል ጉዕዞ ኣይኮነን ብርግፅ ቀሊል ኣይኮነን ዓይነዊሕ ፃዕርን ድኻምን ይወሲድለይ ብርግፅ ግን ክንድኡ ድኻም እውን ዝግብኦ ስራሕ ይክብለኩም ደሊ ምክንያቱ ናትካ ፀዋዕታ ናትካ መንገዲ እንድሕር ፈሊጥካ ካብኡ ዝጥዕም ነገር የለን ገንዘብ ይሃልኻ ካልእ ነገራት ይሃልኻ ሓጎስ ብቐሊሉ ንኽትረኽቦ ትረክብ እቲ መንገዲ ናይ ሂወትካ እቲ ንስኻ ኣምላኽ ንዑ ኢሉ ዝፈጠረካ ንዑ እንተረኺብካ ገንዘብ ይኹን ዓወት ሓጎስ ብቐሊሉ እዮም ዝመፁኻ ምክንያቱ ንስኻ ኣብቲ ብቐሊሉ ክትዕወተሉ ትኽእል ደረጃ ወይ ከዓ ብቐሊሉ ክትዕወተሉ ትኽእል ፅላት ስለ ዘለኻ ዓወት ናባኻ ብቐሊሉ ሓጎስ ብቐሊሉ ከምኡ ድማ እቲ ንዓኻ ኢሉ ዝተፈጠረ ንስኻ ንዑ ኢልካ ዝተፈጠርካ ኣብኡ ትዓይን እንተለኻ ቀዳማይ ነገር ቀሊል እዩ ንዓኻ እዚ ዓውዲ እዚ ክትሰርሖ ከለኻ ድማ እንጆይ ኣለዎ ኣነ ነዚ ቪድዮ ክገብር ከለኹ ድኻም ኮይና ይስምዓንን እዩ
in fact ንዑንተ ዘይገይረ ገለ ነገራት ህይወተይ ዝጎደለ ኮይኑ ይስማዓኒ I really ብሓቂ ክነግረኩም ነዚ ዝገብሮ ዘለኹ ተጉዲለ ገለ ነገራት ህይወተይ ዝጎደለ ኮይኑ ይስማዓኒ so I love this and I love what I am doing and that's why እቲ መዓልታዊ ክገብሮ ወይ ከዓ ኣካ 2 መዓልቲ ድያብ 3 መዓልቲ ክገብር ከለኹ ሙሉእ ሓጎስ ዝበኒ because እሱ ናተይ ፀዋዕታ ኢለ ስለ ዝኣምን and the last point don't avoid the topic ከምኡ ድማ ብዛዕባ ሞት ኣመና ነታ ኣርእስቲ ናይ ሞት በቃ ብዛዕባ ሞት ክዛረብ ሰብ ዘይደሊ ምናልባት ዛ ቪድዮ እዚኣ እውን የበላ ክትብሉ ኢኹም ገሊኹም but it's part of life we have to talk about it we try to avoid things like this that make us uncomfortable but avoidance can make those things loom even larger in our minds ስለዚ ብዛዕባ ሞት ይኹን ካልኦት ብርቱዕ ዝበሉ ኣርእስታት ክንዛረብ ኣይንደሊና ልክዕ ክንዛረብ ስለዘይ እንደሊ ድማ ኣብ ርእስና ከቢድ ሕልኽልኽ ዝበለ ቦታ ክሕዙ ክኽእሉ እዮም ስለዚ ብንጹር ክንዛረበሎም ኣለና ሞት ዘይተርፍ ሓቂ ናይ ሂወት እዩ ስለዚ ክንቅበሎ ኣለና ሓደ መዓልቲ ክሞት ምዃና ክንጠራጠር የብልናን ንዑ ግምት ብምእታው ድማ ኣብ ዕላማና ንኽንፈልጥ ድማ እንታይ ይብሉ ካልኦት ፅባሕ ክትመወት ኢኻ ወይ ከዓ ድሕሪ ወርሒ ክትመወት ኢኻ እንተዝብሉኻ ግዜኻ ከመይ መጥፋእኻዮ ይብሉኻ እዛ ሕቶ እዚኣ ሲሪየስ እንተሓቲትካያ ንሂወትካ ኣይናይ ቀዳምነት ናትካ ንኽትፈልጥ የዘክረካ እዩ 16 ሰዓት ትሰርሕ ተለኻ ድሕሪ ወርሒ ክትመወት ኢኻ እንተዝብሉኻ ብርግፅ ከማ እዮም ስራሕካ ንካልኦት ዝሕጉሱኻ ነገራት ክትገብር ምፅዓርካ ስለዚ ኣብ ሎሚ ኮንካ ድማ ምክንያቱ ድሕሪ ወርሒ ድሕሪ ሰሙን እውን ክትመወት ትኽእል ኢኻ ስለዚ ሓጎስ ዝባካ ነገራት ካብ ምግባር ክትቆጠብ የብልካን ወይ ድማ ናብቲ ክትበፅሖ ትደሊ ምናልባት ኣወንዚፍካ ድሕሪ 20 ዓመት ድሕሪ 10 ዓመት ገብረ ትብለ ዘለኻ ጌጋ እዩ ካብ ሎሚ ተበግሶታት ክትገብሮ ኣለካ ማስ ድሕሪ ስራሕካ ሓንቲ ሰዓት ድያ ፍርቂ ሰዓት ሂብካ ግዜኻ ናብኡ ኣሊኽካ ናብኡ ንኽትዓቢ ናብኡ ንኽትበፅሕ ክንፅዕር ክንክል ኣለና ካልእ ድማ a study with funeral directors found that those who had directed more funerals feared death less among physicians ብኻልእ ኣዘራርባ እንዳ ቀብሪ ወይ ከዓ ኣብ መቃብር ዝሰርሑ ወይ ቃሬዛታት ዝሰርሑ ሰባት ወይ ከምኡ እውን ኳትር ምስ ሞት ቀጥታ ርክብ ዘለዎ ምስ ረኣይዎም እዞም ሰባት እዚኣቶም እንዳ ዓበይቲ ዝሰርሑ እውን ኣብ ኣብቲ ናይ ሲኒየር ዝሰርሑ እውን ምስ ሞት ቀጥታ ምርኣይ ስለ ዘለዎም ኣብ ሞት ዘለዎም ኣጠቃምታ ብዙሕ ፍርሂ የብለዎም ምክንያቱ ሞት ቀፃሊ ስለ ዝርእይዎ ዘለዉ ስለዚ እቶም ኣዚና ካብ ሞት ንፈሪ እውን ምናልባት ምስ ሞት ርክብ ክህልወና እንድሕር ኮይኑ ነዛ ዓውዲ እዚ ቮሉንተሪ ኮይና ዲና ወይ ምስ ከማቶም ብምርኻብ ዲና ምስ ሞት ዘለና ምክንያቱ ንሞት ኣመና ክንፈርሆ ግቡእ ኣይኮነን በቲ ብሃይማኖትና እውን ሓውሲ ፀርፊ ካብ ሞት ንፈሪ እንተኮይና ኣብ ሃይማኖትና ከምዚ የለና እዩ ዝነግር ምክንያቱ እንድሕር መንግስቲ ሰማይ እንድሕር ኮይኑ ቦታኻ ናብኡ ንኸይትኸይድ ትፈርሃሉ ምክንያት ወይ ትርዕደሉ ምክንያት ክህሉ ኣይግባእን እዩ ንስሓ ዘድልየካ እንተኮይኑ ተናዘዝ ተነሳሕ ምክንያቱ ንሱ እንተኮይኑ ካብ ሃይማኖትካ እውን ርሒቕካ ከም ዘለካ እዩ ዝነግር ሶ ኣብ መወዳእታ እንታይ ይብለና ኣሎ ምስ ሞት ዘለና ኣመና ፍርሂ ካብ ኩንነት ዝረሓቐ እዩ ምክንያቱ ሞት ኣይተርፍን እዩ ፈሪካዮ ኣብታ ዕለቱ መዓልቱን ክመፅእ እዩ ስለዚ ከም ኩንነት ተቐቢልና ክንገብሮ ንኽእል ክንገብር ኣለና ንሂወትና ኣመና ንድሕሪት ምውንዛፍ ድማ ጌጋ እዩ ምክንያቱ ሞት መዓስ ከም ትመፅእ ዝፈልጥ ኣካል ስለዘየለ I hope እዛ ቪድዮ እዚኣ ገለ ነገር ምሂራትኩም ክትከውን ብርግፅ ኣተሓሳስባ እውን ኣስፊሓትኩም ትኾን እያ ላይክ ኣብዋ ንካልኦት ኣሕዋትኩም ኣሓትኩም ምናልባት ዳ ንሞት ተመኒለይ ከይብልኩም እምበር ሼር ተገበርኩምሎም እውን ክትምህሮም ትኽእል እያ እናበልኩ ነዛ ናይ ሎማ ኣርእስቲ ኣብዚ ክንውዲ ኢና ኣብ ካልእ ኣርእስቲ ምናልባት ንስኻትኩም ናትኩም ርእይቶ ሓሳባት ኣብ ኮሜንት ክፅበየኩም እየ እናበልኩ እዛ ኣርእስቲ ኣብዚ ክዓፅ እየ ኣብ ካልእ ኣርእስቲ ኣብ ሓፂር ግዜ ክሳብ ንራኸብ ድሓንኩ ንብለኩም ስሰናዩ ቻው